اوكي لما عندك فليلي امونغو سويتشن هابن تايم مخانو كنرينا مالتي after حلفة فيديو منالبات سويتش كم لك ناي إلكتريك أدابتر ومبازحي إلى جليت يعني رجل سويتش كال كاو دبزح ويكال فاكشناليتي ويكال بزح سرح مالتي حجي غنرينا تفليلي امونغو سويتشن امونغو هابن دلو لك خمس نريد لنا سيلي ሓደ እንዲ መስላ ልክዕ ከምዚ ኣብዚ ፖርት ኣሎ ብዚ ኣብዚ ልክዕ ሆም ፖርት ኣሎ ግን ኣብ መንጎ ክልቲአን ዓብይ ፍልሊ ኣሎ ማለት እዩ እንታይ ትፍልሊ ሕጂ ስዊች ድሕሪልና ስማርት ዲቫይስ ማለት እዩ ስማርት ደብላ እንታይ እዩ ነፍሲ ወከፍ ኮምፒውተር ወይ ድኾነት ኮምፒውተር ድሕር መንገዲ ኬብል ድሕር ኮኔክት ገይረን ኣብዚ ፖርት መን ኮኔክት ገይሩ ከም ደሎ ትፈልጥ እያ ኣብዚ ውሽጢ ስዊች ማለት እዩ ማክ አድረስ ቴብል አለው ማለት ልክ ከምዚ ናይ ዴታቤዝ ምሻሎ ሽምካ ቴሌፎን ገለ ልክ ከምኡን ሪኮርድ ትገብራ ማለት በዝግቢያ ድኾነት ኮምፒውተር ድሕር ኮኔክት ገይራ መን ኮኔክት ገይሩሎ ኣበናይ ፖርት ናምበር ኮኔክት ገይሩሎ ትሪያ ማለት ሶ ኣብዚ ከም ዝረአልና ሕጂ 24 ፖርት አለው እዚ ፖርት 1 2 3 እንዳበለ ይቅፅል ሕጂ ድሕር ኣብዚ ፖርት ሓደ ብዚ 1 ድሕር ኮኔክት ገይራላ ሓንቲ ኮምፒውተር ነዚያ ኮምፒውተር እዚ ኣብዚ ደላ ናታ እንታይ ማክ አድረስ ምዃኑ ትጽሑፍ እያ ትምዝግባ እያ ማለት እያ ኣብዚ ውሽጢ ድሕር ከምኡ ትገብር ኮይና እንታይ ማለት ሕጂ ካብዚ 24 ኮሊዥን ዶሜን ኣሎ ማለት እዩ ነፍሲ ወከፍ ኣብዚ ኮኔክት ትገብር ድሕር ሕጂ ኣብዚ ሓንቲ ኮምፒውተር ኣላ ኮኔክት ኮይና ድሕር 2 ጊጋባይት ወይ 3 ጊጋባይት ፋይል ድሕር ዳውንሎድ ገብር ኣለኹ እታ ኮምፒውተር ኤክስታ ኮኔክሽን ነዚ ካልእ ፖርት ስሎው ኣይትገብረና ስለምንታይ ናተይ ማክ አድረስ ናተይ ትራፊክ ጥራሕ ይደሎ ነፍስ ወከፍ ትራፊክ እቲ ስፒድ ኣብ ነፍስ ወከፍ ፖርት ናምበር ፖርት ይደሎ ማለት እዩ ሶ ድሕር ኣብዚ ሕጂ ካልእ ኮምፒውተር ኮኔክት ገይረና ኣለዋ እቲ ኣነ ዳውንሎድ ዝገብሮ ዘለኹ ፋይል ንዓይ ጥራሕ እዩ ስሎው ክገብረኒ ዝኽእል ነቲ ናተይ ኔትወርክ እምበር ነዘን ካልኦት ኮምፒውተራት ወላ ሓንቲ ኣፌክት ኣይገብረኒ ማለት እዩ 24 ኮሊዥን ዶሜን ስለዘሎ ማለት እዩ ሃብ ድሕሪ ኢልና ሃብ ኩሉ ግዜ ኣብ ኦኤስኣይ ሞዱል ኔክስት ታይም ኤክስፕሌን ዝገብሮ እዩ ንስ ሞዱል ነጠርሕቲ ዋነት ሰር ሌየር ዋን ሕጂ እዚኣ እንታይ ትገብር ድኾነት ኮምፒውተር ድሕር ኣብዚ ኮኔክት ገይራ ድሕር ድኾነት ኮምፒውተር ፈቲና እቲ ዳውንሎድ ፋይል ስሞሪ እቲ ዳውንሎድ ፖርት ሓንቲ ድሕር ኣብዝላ ዳውንሎድ ዝኾነ ፋይል እታ ኮምፒውተር ወይ ካልእ ሰብ ማለት እዩ በታ ኣነ ዝገብሮ ዘለኹ ኣክቲቪቲ ወይ ዳውንሎድ ንሱ ኸዓኒ ኮምፒውተሩ እታ ኔትወርክ ስሎው ክኸውን ማለት እዩ ኣነ ዳውንሎድ ዝገብሮ ዘለኹ ግን ንዑ እውን ኣፌክት ዝገብሮ እዩ ማለት ስለምንታይ እቲ ዳውንሎድ ዝኾን ዘሎ ኢንፎርሜሽን ኣብዚ መፅእ ከሎ ካብ ደገ ማለት እዩ ካብቲ ክላውድ ወይ ካብቲ ኢንተርኔት ናብዚ ኩሉ ፖርት እዩ ሪፒት ድኾን ማለት እዩ ሶ ማልቲ ፖርት ሪፒተር ማለት ናብ ኩሉ ፖርት ስለ ድኸይድ እቲ ኮሊዥን እንታይ ድኾን ዘሎ ሓንቲ ማለት ልክዕ ከም ሓንቲ ክስታት ትቁፀር ደላ ማለት ኣነ ዝገብሮ ዘለኹ ኣክቲቪቲ ልክዕ ንኻልእ ሰብ ኣፌክት ገብረ ወይ ስሎው ገብረ ማለት ሶ ዋን ኮሊዥን ዶሜን ኣለዋ ማለት እዩ ሃብ ኩሉ ግዜ ማክ አድረስ ኣይርዳእኒ ማለት እዩ ኣብቲ ቢትስ ኣብቲ ሎው ድኾነ ኦኤስኣይ ሙሉ ስለ ትሰርሕ ማክ አድረስ ወይ ድኾነ ሴቭ ኣይትገብርና ወይ ዴታቤዝ ወይ ድኾነ ነገር ከም ስታይ ከም ስዊች ኣይኮነትን ማለት ስዊች ኣብ ሌየር 2 እያ ትሰርሕ ኣብ ኦኤስኣይ ሞዱል ማለት እዩ ማክ አድረስ ይርዳእ ማለት እዩ መን ኮኔክት ገይሩሎ መን ኣይገበረን ትፈልጥ እያ ማለት ሕጂ ኸና ክንርአና እቲ ክስታይ ማለት እቲ ብሲሚሌተር መንገዲ ኦኬ እዚ ዳያግራም ድሕሪና ሕጂ ኔትወርክ ኣብዚ ሓንቲ ስዊች ኣላ ኣብዚ ካልእ ስዊች ኣላ ኣብዚ ሓንቲ ስዊች ኣላ ኣብዚ እውን ከምኡ ኣብዚ እውን ከምኡ ማለት ሕጂ እዚኣ ሓንቲ ኣድ ገይረ ኣለኹ ሓንቲ ሃብ ማለት እዩ ሕጂ ትፍልሊ እንታይ ምዃኑ ክንርአና ማለት እዩ ኦኬ እዚ ድምፅና ኦኬ እንድሕር ሕጂ ካብዚኣ ኮምፒውተር እዚኣ ናብዛ ላፕቶፕ ጥራሕ ድሕር ኣነ ሕጂ ኢንፎርሜሽን ክሰድድ ደለ ወይ ድኾነ ፋይል ወይ ድኾነ ድሕር ትራንስፈር ገብር ኣለኹ ኦኬ ናብዚ ፋይል ክሰድድ ሕጂ ናብ ስዊች ክሰድያ ድሕሪ ናብ ሃብ ድሕር ኣስተብልኩምላ ሕጂ ኣብዚ ምስ መፀት ኢንፎርሜሽን ናብ ኩሉ እያ ትሰዱ ደላ ናብቲ ዘድልያ ጥራሕ ኣይኮነትን ኦኬ እቲ ኢንፎርሜሽን ተመሊሱ ኣሎ ካልኣይ ግዜ ደጊምና ክንርአና ማለት እዩ እቲ ኢንፎርሜሽን ኣኽንዲ ናብዛ ላፕቶፕ ጥራሕ ከይዱ እንደገና ድምለስ ኣብዚ ምስ በፅሐ ግን እዛ ሃብ ሪፒት ትገብረላ ናብ ኩሉ ፖርት ማለት እዩ ድኾነ ወላ ድሕር ኣብዚ 5 ኮምፒውተር ኮኔክት ገይረን ኣለዋ እቲ ፓኬት ኣብዚ ድበፅሕ ደሎ ናብ 5 ክርአየን ማለት እንታይ ፓኬት ምዃኑ ግን ስለ ደገድሰን ወይ ንሰን ስለ ደይ ሪኩዌስት ስለ ደይገበሮ ኢግኖር ክገብሮ ማለት ነቲ ፓኬት ከም ብሓድሽ ክሰደ እቲ ፓኬት
خيلو أبد مسبت صحيح نافتا كمبيوتر مخيلالو كند نافتا لابتوب تراح تخيل مالتي اوكي سو هاب انت تقبل مالتي ريبيتر مالتي ريبيت تقبره مالتي اوكي ناب سويتش انفورميشن سدي حجي ወይ دغه باكيت سدي نبلو اوكي كابزي نابز مالتي كابز نابز دحر سيد زخون بينج ወይ ICMP ريكوست دحر سديده امز ندردلنا ابزي نابزي ادرح يتمصلنا ስለምታይ እቲ ማክ አድረስ ትፈልጥ ማለት ዛ ስዊች መን ኮኔክት ገይርሎ አበናይ ፖርት ይርዳይ ማለት ነው ሶኸና ቼክ እንጎብረና እቲ ማክ አድረስ ከመገሪያ ኮኔክት ገራትሉና ማለት ነው እዚህ ለና ሾው ማክ አድረስ ይነ ስቴብል ህጅር ከምዝ ንሪዮ ደለና ኣብዚ እዚ ኢንተርፌስ እዚ ፋስት ኢንተርኔት ብለሎት ኢንተርፌስ ማለት አይና ኢንተርፌስ አይና ማክ አድረስ አለው በከምዝ መንገዲ ሴፍት ጎብሮ ማለት ነው اوكي كلين نغبرنا نزي ماك ادرس تيبل كم بحدش كم بينا مالتي ماك ادرس دايناميك دبل ماك ادرس تيبل دايناميك انترنال نحجي شو ماك ادرس تحرينا ورحنتي يلن طرحي يكون مالتي ورحنتي اما ماك ادرس يلن تايبلن بورت زعبا فيلان زي فيرتشوال لوكال اريا نتورك next time زعو كابر غوري معناتي اوكي حجي تروح يدلو شو راند شو ماك ادرس تيبل حرينا ورحنتي انفورميشن ده حاله فيل اندمسي سنينا معناتي الت انفورميشن مسددنا متينا بينا معناتي كميغرا ليرن وي كميغرا كم تصنع عملت ماك ادرس معناتي حجي دحر سدينا نت باكيت دحر سدينا نت سويتش كنرينا اوكي تسويت باكيت كابزا كمبيوتر نفتح حالي في اللون مالتي حجي دحر كينا رئينا شو دحريلنا اذا سويتش زي حجي سلست ماك ادرس لرنجرا وي اتصنع على مالتي زي انترفيس 10 شمونت دبللو نيزا راوتر مالتي زي رازا ماوز عرينا بزب غيرنا انترفيس 10 شمونت دبللو مالتي نيتا راوتر نيزن كلتخا حدن سلسن دبللو زي كمبيوتر نيزا كمبيوتر ناي كلتي ماك ادرس اتصنعتلا اوريدي مالتي سو ناي ماك ادرس ناي سويتش فيليو ناي سوري ناي سويتش ناي هاب فيليو مالتي سويتش سمارت ديفايسن من الله من كونكت يرلو تفلطيا هاب ግን ድረኸበቱ ኢንፎርሜሽን ናብ ኩሉ ፖርት ሪፒት ያትጎበ ማለት ግን እጂ ኣብዚ ግዜ እዚ ሃብ ተጠቀም ሰበለን ወይ እቲ ማኑፋክቸር ወይ ካምፓኒ ከማን ተጧቢሎ ይመስለኒ ሃብ ምስራሕ ማለት ኩሉ እጂ ሰብ ተጠቀም ደሎ ስዊች ማለት ኦኬ ፍልልዩ ስማርት ያው ዚያኻሊ ወይ ነው ስማርት ወይ ስታን ባንኸል ማለት I gotta live till the mic turns off, but now I'm here, I cannot go soft. I found myself when the rest got lost. I'll be the last one that they write off. I gotta live till the mic turns off, but now I'm here, I cannot go soft. I found myself when the rest got lost. I'll be the last one that they write off.